እንተኸፍአ ኸኣ ካብኡ ውላድ ክትደግም እያ ትሓስብ ዘላ መስለኒ። ንሱኸ ከም ናታ ዓይነት ድሌት ኣለዎ ድዩ? ናቱ ድሌታት እሞ ከመይ ኣቢለ ክፈልጥ እኽእል ኣታ ክብሮማ? እዚ ኩሉ ትገብር ዘላ ኸኣ ኣሞ እያ። ኣሞኻ ጥራይ ኣይኮነትን፣ ንስኻ እውን ሓላፍነትካ ውሰድ። ናይ ምንታይ ሓላፍነት? ኣይትሰከፍ። ክትከይድ ተደሊኻ ማዕጾ ክፉት እዩ። Feel free። ሓድሽ ክሲ ከተበግስ ደሊኻ ኣለኻ መስለኒ። ብዛዕባ እዚ ናይ ወዲ ዘውዲ ጓልና፣ ብዛዕባ እዚ ናይ ወዲ ሓፍትኻ ውርሻ ድዩ? ግቡእ እንድዩ እሞ። እዋ፣ ብዛዕባ ግቡእ ወይ መሰል ኣይርድኣካን ድዩ? ነቶም ኣባብለ፣ ሂንዳ፣ ናይ ምንታይ ውርሻ ኢኹም ትዛረቡ ዘለኹም? ብዛዕባይን ብዛዕባ ዘውድን ትሓስብዮ ዘለኺ ደው ኣብልዮ። ንዘውዲ ዘይከውን ሓሳብ ኣትሒዝክያ። ንዓይ ከኣ ጠዋዊኺ ዘይከውን ዘረባ ኣብ ርእሰይ ኣስሪጽክለይ። ኣየይ፣ ኣንታ ክብሮም ወደይ፣ እዛ ቆልዓሲ ወይ ጠቕሊላ ተጸሊላ ኣላ፣ ወይ ናይ በሃይ ንበሎ ዕሽነት ሒዝዋ ኣሎ። እዚኣስ ሓቅኺ ኢኺ፣ ናይ ብሓቂ ዕሽነት። መሓዛይ፣ መሓዛይ፣ ኣንቲ ጸሚምኪ ዲኺ? ኣይጸመምኩን። ዋ፣ እንታይ ደኣ እዚ ኩሉ ምጽዋዕ? መጽሓፍ እንድየ ሒዘ። እንታይ ትብል መጽሓፍ? መጽሓፍ ሓልዮት። እንታይ እንታይ ትሕዝቶታት ደኣ ኣለዋ? ክልተ ዓይነት ተመሳቓሊ ቃላት፣ ዛንታታት፣ ጽንጽዋይ፣ ሕቶ ኣያ መዘንግዕ፣ ግድል ደደብ። በሊ፣ ሕጂ ከይደ ክገዝኣ እየ። ቅድሚ ሕጂ እታ መጽሓፍ እትብል መጽሓፍ ዝደረሰ፣ ሕጂ እውን ንተማሃሮ ኣሕዋትና እትምህር ኣብ ዕዳጋ ተዘርጊሓ ኣላ። መጽሓፍ ሓልዮት። ኣንብብዋ፣ ብዙሕ ቁም ነገር ኣለዋ። ዘንብብ ይዕንብብ። መጽሓፍ ሓልዮት ንደቅና ብመምህር ያዕቆብ መርሃዊ። መጽሓፍ ሓልዮት። እቲ እንታይ ዝሰምዕ ዘለኹ ዘይተባህለ እየ። ንስኹም ኣበይ ምስ ከድኩም ኢኹም ካብ ዓዲ ሃገር መጺኣ ንሳ ትኣልየኒ? ለሌ፣ ሊሊ እኮ እየ። ኣይ፣ ለል በሊ፣ ለል ኣይበልክስስ። ሊሊ። ሊሊ ሓፍተይ፣ ቀልባ ስለ ዘይፈለጠት እኮ እያ። ከምኡ ይኮነን ርግኣተይ። ማማ ለምለም ኣይትፈትወንን እያ። ዝገበርኩ እንተገበርኩ እውን ክትፈትወኒ ኣይትኽእልን እያ። ሊሊ፣ ንስኺ ግን እኮ ንዓና ሓፍትና ኢኺ። እንድዒ ርግኣት ሓፍተይ። ከምኡ ትበሊ። ርግኣተይ፣ ናይ ማማ ለምለም ዝቐነየቶ ጥራይ ኣይኮነን ሕማማ። ዓቐኑ ዝሓለፈ ጽልእን ቂምታን እዩ። እንድዒ፣ ምሕረቱ ከውርደላ መቸም ናብ ፈጣሪ ክጽሊ እየ። በጃኺ፣ ንዓኺ ግን ከይስምዓኪ፣ ብኡ ጌርኪ ከይጠፍኢ። ኣጆኺ ደሓር ርግኣተይ፣ ሕማቕ ኣይስምዓንን እዩ። ደሓር ከኣ ጽቡቕ ምግባር እኮ ንነብሰይ እዩ። ክመጽእ እየ፣ ደሃይ ክገብር እየ። ሊሊ ሓፍተይ፣ ንስኺ ለባም ሰብ ኢኺ። ርግኣተይ፣ ንውዒልኪ። እዋይ ጥዑም ብስራት። እዋይ ተመስገን። ርግኣት ሓፍተይ፣ ናትኩሞ የቐንየለይ። ሕጂ ደሓን ንስኺ እተዊ፣ ኣነ ክኸይድ። ውይ፣ በጃኺ፣ ክሳብ ዝወጽእ ንእሽተይ ኣዕልልኒ። ሓሚምካ እንተኸይድካ እዮም ሲ መይቶም ዝጸንሑኻ ድዮም ዝብሉ? ዋይ፣ ሞት ደኣ እንታይ የምጽኦ? በስመ ኣብ ወወልድ ወመንፈስ ቅዱስ። ጥዑም ብስራት እናረኣና። ኣቲ እንታይ ዝርኢ ዘለኹ? ኣንቲ ዘዝገደደ ኣብ ገሃነም ድየ ዘለኹ? ውይ፣ ኣንቲ ለምለም፣ ዘይግባእ ዘረባ ኣይትዛረባ። ሕማምክን ባጸራ? ሕማመይ ዘይተጽራ እንደሞ እናሃለኽን። ዋ፣ እንታይ ዝበልዎ ጸገም እዩ እዚ? እዚ ሕማቕ ምዝራብ ሕማም ተኾይኑ ክንፍውሶ ገለ ክንገብር። ሕማመይ ኣኸዳኒ፣ ሰላመይ ሃባኒ፣ ሽክናለይ ውጻእ። ኣቲ ውጻእ፣ ውጻእ እስከ ውጻእ፣ መን ሽገይ ተሕማሚ ውጻእ፣ ኣውጻለይ ዘግናለይ ውጻእ። እዋ፣ ኣቲ ንሕና እኮ ክንርእየክን ኢና መጺና። ክንርእየክን መጺናስ ክተዋርዳና? ወይለከ፣ ንዕናይ ዝኹን። ዝገደደ ኣብ ጉንዲ እዝነይ እንዳለገባሲ መሊሸን ነዛ ጥዕናይ ሰላም ክኸልኣኒ። እንታይ መዓት ደኣ እዩ ዝኸ? እንታይ ደኣ ደሓን ዲኻ? ኣዴኺ ከለዋ ዶ ደሓን ኣሎ እዩ? ሓውየን ኢላ ተሓጒስናሲ፣ እዎ፣ ለካ ናይ ኣዴኺ ሕማም ካልእ እዩ ነይሩ። ኣቱም ወይ ከምኡ ጌርክን ዶ ኣይተንጸርጽሪ? ደሓር ከኣ ሕጂ እኮ እያ ሃለዋታ ፈሊጣ። እዎ፣ ደሓር ከኣ እኮ ንኣምላኽ ከተመስግኖ እዩ ዝግባእ። ክርእየካ ንዝመጸ ዶ ስቕ ኢልካ ትመዓቶ ኢኻ? ንዘኽበረካሲ የሕሲርካ ትሰዶ? ደሓን ኣንትሞ፣ ንስኺ እንዶ ህድእ በሊ እሞ። ደሓን፣ ደሓን፣ ምሕረት የውርደለን። ንዕናይ ዘውዲ ጓለይ። ዋ! ኣቲ ርግኣት ሓፍተይ፣ ንስኺ ኸኣ ናይ ኩሉ ሰብ ስምዒት ክትሕልውስ ንዓኺ ከፊእኪ። ናይታ እሞ እዩ እምበር ገሪሙኒ። ሕጅስ ከይተረድኣ እኮ ሓማት ዘውዲ ተቐይራ። እንታይ ባህሊ እዩ እዚ? ኣዲኣ ገዲፋስ ሓትናኣ ትናፍቕ ድዩ ዝበሃል? ካባይሲ ዘውዲ ትሓይሽ። እንታይ ማለትኪ እዩ? ንዘውድስ ካልእ ተተረፈ ኣሞኺ ከማን ትፈትዋ። ንዓይ ግን ኣሞኺ ትፈትወኒ፣ ኣዴኺ ትፈትወኒ። እንታይ ገይረየን? ሊሊ፣ ስለምንታይ ኢኺ እዛ ዘረባ እዚኣ ዘይትገድፍያ? ነተን ኣይፈትዋንን እየን ትብልየን ገዲፍኪ፣ ነቶም ኣዚና ንፈትወኪ ዘይትርእዪ? ተባህበሉ። ዋ። ደሓን ውዒልካ? ሰላም ዓለይኩም። ከመይ ውዒልካ? ደሓን ዶ ውዒልካ? ከመይ ውዒልካ? ከመይ ውዒልካ? ደሓን ዶ ውዒልካ? ከመይ ውዒልካ? ደሓን ዶ ውዒልካ? ከመይ? ኣንታ ደሓን ዶ ውዒልኩም? በልከይ። ሃየ፣ በይን በይን ደኣልኩም ጸኒሕኩም ደኣ? በዚ ዘወር ክንብል ኢና ጸኒሕና። ለቐበሎም ዘይንገብር ኢልና ኢና ናባኻ መጺእና። ጽቡቕ፣ ጽቡቕ ደሓን። እዛ ድኳንካ ደኣ ሂቦ እንድያ መሊሳ፣ እንታ እዚ ቆልዓ ደኣ ደሓን እቶ። እስከ በለ ቀዳዊኻ ይግበሮ። መሻኣላህ፣ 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 መሻኣላህ። ወ፣ ብሓቂ፣ እዚ ብሩኽ ወደይ ትኽ ኣቢሉኒ። መሪቐ እኳ ኣይጸግቦ። ኣይ ነዚኣ ክገብር እንድዩ ካብ ወጻኢ ተዓጢቑ መጺኡ። ዓዲ ምልእቲ እውን ትምርቖ እያ ዘላ። ትምርቖ እወ፣ ትምርቖ እወ። ንሰብ ይጥዓሞ እዚ ብሩኽ ወደይ። ኣንታ በዚ ላዕላይ ገዛ ዝሰተኽዋ ስዋሲ መንፋሕቲ እምበር ገይራትለይ ኣንታ። ሓፊሳ ዶ ደኣ ኮይና? እንድዒላ። እዚ ከብደይ ከኣ ኣብ ቀረባ ኮይኑ። እምበኣር ብገዛእኹም ጸኒሕኩም። ኣነ ኸኣ ጽምኢ ከይህልዎም ኢለ ኮኳ እንድየ ክጋብዘኩም ሓሲበ ነይረ። ኣይ፣ ይኣኽለና፣ ይኣኽለና። ዘይትሰትዩ፣ ስተይ እንዶ። ካብ በልካ ደኣ ሃባ፣ ድኳንካ ይዳብረልካ፣ ንምረቅ ከኣ ብኡ ቢልና። ድሓር ከኣ እዚኣ ተኽለ መንፋሕቲ ኸኣ፣ ዋእ፣ ባህ ተብለሉ ተኾኒ። ኣይ፣ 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 ኣይ። ዶ? ኣይ፣ ዝሕል ዝበለ እንተኾይኑ ደኣ ጽቡቕ ምኾነ። ዋእ። ዋእ። ረሳዕክዎ እባ፣ ረሲዐዮ። እዚ ዘሎ ኳኳ ደኣ ዘይቃጸሎ እዩ። ኦይ፣ እዚሲ ክህውጸኩም ይትረፍኩም። ሃባ ደኣ ሃባ። ንዓናሲ ሓንቲ ኣይብለናን። እቲኣ ምግባዝካ ደኣ ትህውጸካ ከይትህሉ። ሃባ፣ እቲኣ ሰልዲ ባዕልና ክንከፍላ ኢና በስ። ባዕልና። ዋይ፣ ኣነ ደኣ ዘይካይውዕየኩም ኢለ እንዳኣለ። ኣይ፣ ባበሎ። ኣንታ ባበሎ፣ እዚ ወድኻ ካብ መጸ ስሪኢኸላ ተመሪዑ ክኸይድ ኣለዎ በስ። ወ፣ ወ። እታ ጓል ምድላይ ድማ ከነቋርጾ የብልናን። ኣሃ። ሓቅኻ፣ ሓቅኻ። ኣነ ደኣ ኢለ እንድየ እንተ ሓሰነ ሓወይ። ዋ፣ እዘን ኣዋልድ ዓድና ኣይትርባሓ ኢልወን እምበር፣ ዋ፣ ንወደይ ደኣ እሞ ኣይኮነን ዶ ንሱ ሓቲትወንስ፣ ባዕለን ተር ከም ዓተር ክሓተኦ እንድዩ ዝግበአን። መርዓወና፣ ተመርዓወና ኢለን። ግን ኣይትርባሓ ኢልወን፣ እንታይ እሞ ክንገብር ኢና? ዘይጸንሐ። ሕጂ ይጅመር። ወይለ፣ ንሰን እሞ ብዕድለን ተጻዊተን። እምበር ኣነ ደኣ እሞ፣ ዋይ፣ ካብ ዝጎደበና፣ ሕጂ ኸይደ ማይ ትመስል ቆልዓ ጭርቅዕ ከምጽኣሉ ይኽእል እየ። ሕጂ! ናይ ዝመስላ ኣዋልድ መዓስ ተሳኢነን ኮይነን? እቲ ጠንቂ ኮይኑ ዘሎ እኮ መልሓስካ ኣይብጨትኻን እያ። ሕጂሲ የመሓየሸ ግዲ ይኸውን። ኣንታ እስኹም እንኹም ቀረብተይ ፈልጡኒ ኢኹም። እዚ ኩሉ ኣምጺኤዮ ዘለኹ ናይ ባህሪ ለውጥስ ይርድኣኩም የለን ማለት ድዩ? ቀደም ሕያዋይ እንድሕር ነይረ፣ ሕጂ ኸኣ መልኣኽ ተቐይረ ኣለኹ። መልኣኽሲ ይጽንሓልካ ባህ በሎም። ኣየ ባህ በሎም። ንሕና እቲ ዝግበር ክንገብር ኢና። ንስኻ ንወድኻ ጥራሕ ኣዳልዎ ባህ በሎም። ሕራይ፣ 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 ባቃ። በል እስከ ሕራይ። ገንዘብካ እዩ ዳብሮ። ናባይ? እስከ ናብዚ ጠምቱ። ልቓሕ ገዲፍናዮ ኢና። ኣንታ ባህ በሎ፣ ኮካ ኮላ ድዩ እታ በዚሕና እታ? ዋይላይ፣ ዋይላይ። ንግዲ እኮ ንግዲ እዩ። ኣንታ፣ እዚ ኩሉ ሩባን ኩርባን ንዓኻ ንምድላይ፣ ኣሳእና ዝሓቐቐ፣ ዕድየና እኳ ዘይበልናካ፣ ኮካ ኮላ ከተኽፍለና። ኪዲ ሕራይ፣ ሕራይ። ከይና እስከ በል። ብሩኽ መዓልቲ ግበሮ። ብሩኽ መዓልቲ። ብሩኽ መዓልቲ ግበሮ። የቐንየልና። ሰላም። ዋይ። እዚኦም እንታይ ኢሎም ክኸፍሉ? ከምዛ ዝኸፍልዋ ኸኣ ኳኳ ኳኽ ይብልዓዮም ኳኽ። እዚኦም እንታይ ኢሎም ክኸፍሉ እዚኦም? እዋ። ተኽለስ ናይ ስጋ ኮይንዎስ ጸጊቡ ከሎ፣ ተነፊሑ ከሎ ስጋ ኣብ ዓንቆር መሊኡ ከሎስ ኮኳ ኣዚዙ። ክሳብ ዓንቀርካ መሊእካ ከለኻስ ኮኳ እዘዝ ጸጊበ ኣይትብልን ኻ? መን እዩ ክኸስረን ሕጂ እዚኤን? ሓሳዳት፣ ሓሰውቲ። እዛ ዘረባ ወደይ ኣብጺሖማ ዘለዉ ንሶም እዮም። ነዛ ዓዲ እኮ ገላቢጦም ኣጥፊኦማ። ደሓን። ብሃበሎም ወዲ ጓለይ ውርሻ ረኺቡ ከይረብሕ እንድዮም ንሶም ዓንኪልል ዝብሉ ዘለዉ። ኣነ ብሃበሎም፣ ኣነ ግን ከምታ ዝበልክዋ ከም ድዱቓ ፍሑኽ እንዳበልኩ ኣብ ሕምብርቲ እንዳውዓሎም ክኣቱ እየ። ብመን? በቲ ወዲ ጓላይ ኣምሲለ። ሄይ፣ መንገዲ ናይ ምምጓት ደኣ እሞ ባዕለይ እንደ ዝፈልጦ። ለለ፣ ከመይ ኮንኪ? ገሊልኪ ዶ? ከመይ እሞ ከይከውን? ደሓን ዶ ኮንኪ ማለት እየ? ምሳኹም ዶ ደሓን ኣሎ እዩ? ኣታ፣ እምበር ዶ ንስኻትኩምስ ካባይ ኢኹም ተወሊድኩም? እዋእ። ተዓገስ፣ ስቕ እንዶ በል። ግደፍዮ ይዛረብ፣ ኣይትግንሕዮ። ኣንቲ ለለይ፣ በጃኺ እንዶ ስቕ ኢልኪ ኣዕርፊ። ማህጸነይ ከም ዘየፍረየትሲ፣ ብዓዲ ጓና ክትኣልዩኒ ተጸይምኩምኒ ዲኹም? ከም ብሓደ ኣፊቱሲ ዶ ዕርብ ክብለልኩም ኢኹም ደሊኹም? ለለይ፣ በጃኺ፣ በጃኺ እንዶ ህድእ በሊ። ሕጂ ዘረባ ምጥፍፋእ ገዲፍኩም ኣብታ በረኽቲ ገዛይ ውሰዱኒ፣ ውሰዱኒ። ኣብ ዓለም፣ ኣብ ዓለም ተበሊጽኩምለይ፣ ተበሊጽኩምለይ ኣብ ዓለም። ኣነ ዝረኸብክዎ እንቋዕ ኣይተርእዩ። ኣየይ፣ ኣየይ፣ ኣንቱም ብሩኽ፣ ኣንቱም ብሩኽ ሰብኣይ። ለለ፣ ቁሩብ ስጋዕ ጥዑይ ጌርኪ ትሓውዪ፣ ቁሩብ ዓቕሊ ግበሪ ለለ በጃኺ። ኣታ ጸቢቕለይ ኢልካ ዲኻ? ዘረባ ረኺበ ኢልካ ኢኻ ካባኻስ። ኣይ፣ ኣይተዓገስ ወደይ። ተቐበሎ። ኢሂንታ፣ ሎሚ ኸኣ መጺኻ? ቤን ቤን ደኣ መጺኻ ሎሚ ኸ? ኣቦይ ባህ ኣበሎም። ብቐዳማይ ደፊረኩም፣ ኣይትሓዙለይ። ምስታ ጸሓይ ምርር ኢላታ ነበረት እየ ኸኣ ቁሩብ ሕርቕ ኢለ። ሕጂ ኸኣ በዛ ማዕዶ ክርእየኩም ምስ ረኣኹኩም ክትስከሙ እየ ክሕግዘኩም መጺአ። ግደፎ፣ ግደፎ፣ ግደፎ! ንፋለጥ እኮ ኢና። ትሕግዘኒ ኸኣ መጺኻ? ሃብቶምስ እምበኣር ብዘይ ዓስቢ ትሕግዝ ኢኻ። እንተ መሪቕኩምኒ ካብኡ ዝዓቢ ዓስቢ እንታይ ኣሎ ድዩ ኣቦይ ባህ ኣበሎም? ስቕ በል! ካብቲ ናይ ደብሪ ጽድቂ ዝምቀል ምርቓ። እታ ስቕ በል ኣፍካ ሓዝ! ብኣኻን ወዲ ኸማኻን ቦጋሚደታት ዝለዓል ኣይኮነን እቲ ደብሪ። ንጓለይ መረቓ ወዲእካስ ካብ ባህ ኣበሎም ከኣ ምርቓ ደሊኻ? ወላ ክንደይ ትደፍር ኢኻ? ምርቓ እንዲ ዝዓበየ። ደሓር ከኣ ሕጂ እንድሕሪ ተመሊስኩም ምጽብጻብ ኣየድልየኩምን እዩ። በዓል ድኳን ዶ ኣይኮንኩን ዘይጸባጸብስ? ኣታ፣ ኣታ ክንደይ ትደፍሩ ኢኹም? ምናና ንስኻ ለምም እንዳበልካ ኣቲኻ ክንደይ ትደፍሩ ኢኹም? ቁሩብ እኳ ካብቲ ትርፊ ካይከውንሲ፣ ካብቲ ቀንዲ፣ ካብቲ ካፒታነ ዝበሃልስ ካብኡ ተልዕሉታ፣ ሕንከት የብልኩም እንዲኹም። እዛ ንግዲ ደኣ ግርም እንድያ ተረዲኣትኩም ዘላ። ኣንታ ንግዲ ደኣ ካብ ቀደም ምስ ተረድኣኒ፣ ዘይንዓኣ ክትመሃር ኢለ እየ ገዲፈላ እምበር፣ ባዕለይ እንዶ ምሓዝክዎ ነረ። እፍሊ ጠፍናቓት ግን ትጽውት ኣቢልኩምሉ፣ ብትብት ብትብት ኣቢልኩሞ። ክኽሕሰኩም እየ። ጥራሕ ንስኹም ዕድል ሃቡኒ እምበረይ፣ ኣነ ብጎንኹም ኣለኹ። ደሓር ከኣ ሓድሽ ሓሳብ ሒዘልኩም መጺአ ኣለኹ። ኣንታ እንታይ ሓድሽ ሓሳብ ከተምጽእ ንስኻ? ይትረፈኒ፣ ይትረፈኒ ናትካ ዝወደይ፣ ካልእ ካልእ ደኣ ክትለኻኽመኒ ደሊኻ እምበር ናትካስ ይትረፈኒ። ይፈልጠካ እኮ እየ ኣነ፣ ኣብዚ እኮ ኢኻ ዓቢኻ። ብቕጫ ናይ ጓለይ እንዳበላዕኻ እኮ ኢኻ ዓቢኻ። ብሕምባሻ ናይ ጓለይ እንዳበላዕኻ እኮ ኢኻ ዓቢኻ። ሕልፍ ሓሊፉ ኮረመለ ኣብዚ ኣፍካ ክልተ ኩርምትኻ ተልዕሎ ነርካ እኮ ኢኻ። ግደፊ ግደፊ እንዳበልኩ ግን ኣይሰማዕካን፣ መጻወቲ ኮይኑ። እወ፣ ነዛ ሓንቲ ገዛ ጥራሕ እንዶ ካርታ ፍለይዋ። ባዕለይ ብርንጂ ክእክበልኩም እየ። ካርታ? እወ፣ ካርታ። ብርንጅ? ትረፈኒ ዝወደይ፣ ይትረፈኒ። ይትረፈኒ። ኣነ እኮ ዝወደይ ጮቕ ኢለ ርሂጸ ዝበልዕ ነጋዳይ እየ። ካልእ ዝለቑመጽመጽ ናባኹም እየ ደርብየዮ። ዓራበይ ተሓጺበ ከም ዝመጻኹ ኸኣ ፍለጥ። ብርንጂ እውን እኮ ንግዲ እዩ። ካብቲ ዝበልዐ ኢና ንቖርጽ። ጽቡቕ መኽሰብ እዩ ዘለዎ። ካብ ካልእ ኣስቤዛ ምሻጥ ከኣ እዚኣ እያ እታ ዝቐለለት። ኣንታ ወደይ ይትረፈኒ እኮ ኢለካ እየ። ወይለይ፣ እንታይ ሰበብ ድዩ ዘለካ? ዋሰይሎ፣ እዚ ንኣ ትኽክል ዘይኮነን። በል፣ ቁም ነገር ተልዩ እኳ ንዓዘን ካሴታታት ኣእትወኒ ዝወደይ። ኣታ ኣእትወኒ። ሰነ ኣእቲኻለይ ኪድ። ጽቡቕ እምበር እዛ ድኳን ምልእልእ ኣቢልኩማ። ናይ ከተማ ሱፐርማርኬት ኣምሲልኩማ። እወ፣ እወ፣ እወ ዝወደይ ተባረኽ። ሓሳብ ልብኻ የስምረልካ። ንዓ በል ሕጂ ኪድ። ንዓ ዝወደይ ተባረኽ። ኣሜን በሉ። ጉልበትካ የጽንዓዮ። ኣሜን። ሌባ፣ ቆጥሚ፣ ዓይኒ ሓሳድ ይድፈነልና። ብዓይኒ ገይሩሲ ኪሎ ቡን ክመዝዝ ደልዩ እንታ? እዛ ብርንጂ ዝበላሲ ጽብቕቲ ሓሳብ ትመስል። እቶት ይህልዋ እዩ። ዘይኒሕ ይሕዝኒ እምበሪ ተዋጽእ እንተኾይናሲ ምሓሰብኩላ። ሄሎ። ሃሎ፣ መን ክብል? ጆርጆ፣ ክብሮም እበሃል። ኣይፈለጥኩኻን። ንዘውዲ ሓዋ እየ። ኣሃ፣ ከመይ ኣለኻ? ጽቡቕ፣ ኣምላኽ ይመስገን። ኣጋጣሚ ኮይኑ ክሳብ ሕጂ ኣይተላለናን። ከምኡ ብምዃኑ ብጣዕሚ እዩ ዘሕዝነኒ። እወ፣ እቲ ዕድል ኣይተረኽበን ሓቅኻ። ሕጂ እንታይ ክሕግዘካ? እወ፣ ብኣካል ተራኺብና ገለ ገለ ጉዳያት ክንዘራረብ ደልየ ነይረ። ከመይ ይመስለካ? ብዛዕባ እንታይ? ቀሊል ጉዳይ እዩ። ብኣካል እንተኾነ ግን ይሓይሽ። ጸገም ኣይምነበሮን። ግን ሕጂ ኣብ ዓዲ ኢኻ ዘለኻ መስለኒ። እወ፣ ኣብ ዓዲ እየ ዘለኹ። ኣነ ኸኣ ቁሩብ ኣብ ኣስመራ ዘሎ ጉዳያት ገፊሑኒ ኣሎ። ኣብ ሓጺር ግዜ ዓዲ ናይ ምምጻእ መደብ የብለይን። ጸገም የብሉን። ኣነ ኣስመራ ክመጽእ እኽእል እየ። ኦኬ፣ ተመጺእካ ጸገም የብሉን። ክንራኸብ ንኽእል ኢና። ጽቡቕ። ክብገስ ከለኹ ደዊለ ከፍልጠካ እየ። ብሩኽ መዓልቲ ጆርጅ ሓወይ። ኦኬ፣ ብሩኽ መዓልቲ። ቴክ ኬር። እዚ ኸ እንታይ ይደልዩኒ? ደው ኣብሎ። ኣጆኺ መርሃዊተይ፣ ንቁሩብ ግዜ፣ ሓጻር ግዜ ኢና እምበር፣ ምስ ተደላደልኩ ከተማ ከስፍረኪ እየ። ኣይትጨነቕ፣ ብዙሕ ኣይጸላእኩን ዘለኹ። ሓቁ ደኣ። ኩሉ ነገር ከምቲ ክቢደ ዝረኣኽዎ ኣይኮነን። ሓቂ ሓይሽ ጽምዋ ግን ፈጺመ ኣይከኣልኩን። እዋእ፣ ምስዚ ኩሉ ሰብ? እዋእ፣ ሰብ ናይ ዝበዝሐ መዓስ ኮይኑ? መቸም ናይ ኣዋልድ ነገር ኣይጠፍኣካን እዩ። መተዓልልቲ፣ ኢሂን ሚሂን መባህልቲ ኢኻ ትደሊ። ንሱስ እወ ሓቅኺ። እንድሕሪ ናፊቕኪ ግን፣ ምስ እንዳ ዓለቦኺ ቀኒኺ ክትመጺ ትኽእሊ ኢኺ። ኦ፣ ንሱስ ይትረፈኒ። ኢሂ። ዋእ፣ ናይ ባባ ነገር እንዳፈለጥካ? ሰላም ኣይህበንን እዩ። ካብቲ ዝነበረኒ ጭንቀት ካልእ ጭንቀት ወሲኸ ክመጽእ ተዘይኮይነ ፋይዳ ዝበሃል የብሉን። ደሓር ከኣ ንባባን ንማማን ዘይተሓስበ ካልእ ግርጭት ከየምጽኣሎም ፈሪሐ። ኣነስ ናፊቕኪ ከይትኾኒ ኢለ እየ። እሞ ምስ ራሕማ ድየ የላልየኪ? ብጣዕሚ ዓባይ ሰብ እያ። ራሕማ መን? መሓዛ ዘውዲ? እወ ንሳ። ኢሂ። ኣብ ዘይመንጠቢት ክንደዮም ዝብሉ? እዋ። ኢሂ። እዋ። መሓዛ ዘውዲ እንዳበልካኒ ጥዕይቲ ሰብ ክትብለኒ? እዚ ዓርኪ ሰባር ነቓዕ ዝብል ምስላ ዲኺ? ንሱ ጥራይ ዘይኮነ፣ መን ምዃንካ ክነግረካ፣ ምስ መን ከም ትኸይድ ንገረኒ ዝብል እውን ኣሎ። እዘን ምስላታት እዚኤን ኣብ ጉዳይ ምሕዝነት ራሕማን ዘውድን ፍሩሳት እየን። ደሓር ከኣ ዘውድን ራሕማን ኣዝየን ዝፋተዋ ማሕሱ ደኣ ኩና እምበር ባህሪኤን ጠቕላላ እዩ ዘይራኸብ። ደሓን ንርኢ። ተመስገን እዩ ዝበሃል። ሓቅኺ ኢኺ ርግኣቲና። እወ፣ እንቋዕ ጻማና ረኸብና። ከምቲ ጥዕናኣ ልባን ኣተሓሳስባን እመልሰላ። ተስፋ እገብር። መስክነይቲ ሊሊ ነጊራትካ ዶ? ዘይኢዳ ረኺባ። ለለይስ ገለ እያ ኮይና ዘላ። ኣነ ደኣ እሞ ናይ ሊሊ ዘሻቕለኒ እምበር ናበይ ከ ከብል? ደሓን፣ ንስኻ ጥራይ በዝን ወዲ ከምዝን ኣይትሻቐል። ግን ተሰሚዓትኪ፣ ሊሊ ልዕሊ ማንም ሰብ ገባሪ ጽቡቓ ምዃና ኣረዲእያ። ሓሲበዮ ኣለኹ። ቁሩብ ርግእ ክትብል ኢለ እየ እምበር፣ ደሓን። ሓደራኺ ርግኣት ሓፍተይ፣ ጽቡቕ ጌርኪ ረድእያ። ንዓይ ትሰምዓኒ ግዜ ተወዲኡ እዩ። እንቋዕ ደኣ ለለየ ደሓን ኮነትልና እምበር፣ ካልእ እንታይ ዘጨንቕ ኣሎ ድዩ? ኩሉ መመስመሩን ስርዓቱን ክሕዝ እዩ። ጸገም ዝበሃል የብሉን። ጸገም ብሕጂ ክህሉ ርግኣቲና፣ ብሕጂ ክህሉ። ለለይ ምስ ሓወየት፣ ጉዳይ ውርሻን ስራሕን ክለዓል እዩ። ኤገይን ተመሊስና ናብ ዕግርግር ኢና። ጆርጆ፣ ንምንታይ ኢኻ እዛ ሓሳብ እዚኣ ኔው ዘይትብላ? ካብ ሽግር ምህዳም ንግዜኡ እዩ መዕበጢ ክኸውን ዝኽእል እምበር፣ መሰረታዊ ፍታሕ ከምጽእ ኣይክእልን እዩ። ገጢምካ ክትስዕሮ ዘይትኽእል ምስ ትኸውን፣ ምህዳም ንባዕሉ ሓደ ፍታሕ እዩ። ብኣካል ስለ ዝሃደምካ ፍታሕ ኣይኮነን። ኣብኡ ከይድካ እውን ሰላም ትረክብ ኣይኮነን። ንኹሉ ነገር ኣብ መዓልቦኡ ክተብጽሖ ኣለካ። ሽዑ ኢኻ ሰላም ትረክብ። ሰላም፣ ቅሳነት፣ ኣሮማይ፣ ርሒቕኒ። ሊሊኸ? ንሳ ለባምን ሰላም ክትበካ ትኽእልን ሰብ እያ። ስለዚ ወሲንካ ምስኣ ሓዳርካ ጀምር። ከመይ ገይረ እሞ? ኣዴኺ ክሳብ ዘይተቐበለታ ከቢድ እዩ። ኣታ ጆርጆ፣ ክሳብ ክንድኡ ድዩ ልብኻ ርሒቑ ዘሎ? ኣዴና ገዲፍካስ ኣዴኺ ኢልካኒ? ሄሎ ዘውዲ ሓፍተይ፣ ከመይ ቀኒኺ? ደሓን እየ፣ ጽቡቕ። እስኻ ከመይ ቀኒኻ? ደሓን እየ። ኣበይ ደኣ ኣለኺ? ናይ ደሓን ዲኻ ደኣ ደዊልካ? ክረኽበኪ ኢለ ኣስመራ መጺአ ኣለኹ። ኣብ ገለ ከባቢ እባ ምጽኒ፣ ኣብዚ ማእከል ከተማ ከባቢ ኣለኹ። ዋይ፣ ኣታ ክብሮም ሓወይ፣ ኣነ ምስ ቆልዓ ክወጽእ ከሸግረኒ እዩ። እዚ ዘለኽዎ ገዛ ክሕብረካ እሞ ናብኡ ምጻእ። ናበየናይ ገዛ? ናብዚ እንዳ ሙኡን ጃርጆን። እዋእ፣ ዘውዲ፣ ሓሚምኪ ዲኺ? ኣይ፣ እንታይ ደለዎ እዩ ኣታ ክብሮም ሓወይ? ናበይ ኢለ እየ ድመጽእ? እንዳ ምንታይ ድዩ ንዓይ? ኦ፣ ናይ ደሓን ዲኻኸ? ደሓን ንራኸብ እሞ፣ ኣገዳሲ ጉዳይ ኣሎ ክንዘራረበሉ ዘለና። እ? በጃኺ፣ ግድን ግድን ንራኸብ። ሓራይ በል ደሓነይ። ከም ገለ ገይረ ወጺአ ኣብ ከተማ ኮይነ ክድውለልካ እየ። ሓራይ። ቻው። ሓራይ። ሓራይ በቃ ቻው። ዋይ፣ ሕጂ ኸ እንታይ እዮም ክብሉኒ ወደይ? ዘውዲ፣ ከመይ ጌርኪ ከምዚ ዓይነት ሰብ ኮንኪ ከም ዘለኺ ኣዝዩ እዩ ገሪሙኒ ዘሎ። ኣታ ክብሮም ሓወይ፣ ስለምንታይ ኢኻ ነዛ ዘረባ ትደጋግማ? እንታይ ዶ ገይረ እየ? ካልእ እሞ ይትረፍ፣ ኣነ ድሕሪ ክንደይ ዓመታት እየ ናብዚ መጺአ ዘለኹ። ናትክን ናይ ኣቦይን ኩነታት ስለ ዘሻቐለኒ እየ ኸኣ ኩሉ ዋኒነይ ገዲፈ መጺአ። ንሱ ደኣ እፈልጥ እንድየ ኣታ ክብሮም ሓወይ። እሞ ግዜ ሂብኪ ከተዕልልኒ እዩ ዝግባእ ነይሩ። ፈጺምኪ ኣይተገደስክለይን። ንዓይ ከኣ ብጣዕሚ እዩ ተሰሚዑኒ ዘሎ። ንዓይ ከ ጥዒሙኒ ኣሎ ድዩ ኣታ ክብሮም ሓወይ? ንስኻ ከ ቁሩብ ዶ ደሃየይ ክትገብር ኢልካ መጺኻ ኢኻ? ናበይ ኣቲ? ናብ እንዳ ሙኡና ጆርጆ? እቲ ቀንዲ ዘሕዝነኒ ዘሎ ጉዳይ ደኣ ንሱ እንድዩ። ከመይ ጌርኪ ኢኺ ምስ እሞ ጆርጆ ትቕመጢ ዘለኺ? ምቕማጥ ተስኢነ ደኣ እሞ እንታይ ክገብር? ሓቅነት እንተዝህልወካ እኮ ገዛ ክትካረየለይ ምፈተንካ። እዋእ፣ ከመይ ገይረ እየ እሞ ክፈልጥ? ዋላ ንኸተዘራርብኒ እኮ ኢኺ ፈጺምኪ ዘይከኣልኪ። ኣታ ክብሮም ሓወይ፣ እምበርከ እቲ ናይ ሓው ሓላፍነትካ። ቀዳማይ ነገር፣ ኣብ ሕሉፍኪ ዝገበርክዮ ጌጋታት ስለ ዘሎ፣ ተኣማሚነ ገንዘበይ ከውጻልኪ ዘተባብዕ ኣይኮነን። ሕሉፍኪ፣ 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 ሕሉፍኪ። ስለምንታይ እዚ ሰብ ብሕሉፍ ጌጋይ ጥራይ ዝዛረብ ዘሎ? ኣላ ዘውዲ፣ ብዛዕባ ህሉው ኩነታትኪ ከይንዛረብ ከኣ፣ ወላ ሓንቲ ዝተቐየረ ነገር ኣይረኣኹልክን። ሓራይ እስከ፣ ኣየናይ እዩ እቲ ዘይተቐየረ ትብሎ ዘለኻ? ኣረድኣኒ። ምስ እሞ ጆርጆ ምቕማጥኪ እኮ መርኣያ ዘይብሱልነትኪ እዩ። ኩሉ ትገብርዮ ነገራት ምሳና እናተማኸርኪ ኢኺ ክትገብርዮ ዝግብኣኪ። ንዓይ ዝርድኣንን ዝሰምዓንን መማኽርቲ ተስኢነ ግን፣ ግድን እዩ ምስ ውሽጠይ መኺረ ንበይነይ ክውስን። ኣብ ሕጂ በጺሕኩም ኩልኹም ክትውርዝዩለይ ኣይትፈትኑ። ንዓይ ሕጂ ዘይኮነ ቀደም እዩ ምኽርን ደገፍን ዘድልየኒ ነይሩ። ዘውዲ፣ ንምንታይ ኢኺ ግን ጉድለትኪ ንምሽፋን ትደልዪ? ንነብሰይ ብጀካይ ዝሓልየላን ዝፈልጠላን ሰብ ከም ዘየለ ኣጸቢቐ እፈልጥ እየ። ኣቦይ ንናቱ ድልየትን ጥቕምን ክብል ጽቡቕ ገይሩ እዩ ብህይወተይ ተጻዊቱ። ደሓን ደሓን። ጌጋታትን ጉድለታትን ክንጸባጸብ ፈጺምና ክንረዳዳእ ኣይንኽእልን ኢና። ሕጂ ኩሉ ነገራት እሞ ንግደፎ። እንታይ እዩ ዘሎ መደባትኪ? ወደይ ክሕክም። ግደፍና እንዶ ዘውዲ። ኣነ ንስኽን ብግሉጽነት ነዕልል። እቲ ንጹር መደባትኪ እንታይ እዩ ዘሎ? ወደይ ምስ ኣቦኡ ክነብር ከም ዝኽእል ምግባር። በቃ ንሱ እዩ ባህገይ። ኦኬ፣ ሕራይ ጽቡቕ። ናይ ጆርጆ ድሌትከ ንሱ ድዩ ኣይኮነን? ናቱ እንድዒ። ኣሞኡ ግን ደጊምና ብሓንሳብ ክንቅጽል እያ ትብህግ። እቲ ቀንዲ ኣገዳሲ ነገር ግን ናይ ጆርጆ ስምዒት እዩ። ንሱኸ ይብህጎ ድዩ ኣይብህጎን? እንድዒ ናቱስ ንጹር ኣይኮነን፣ ኣይርድኣካን እዩ። ክንጽር ኣለዎ። ኣነ መጀመርታ ናይ ጆርጆ ድሌት ዘሎ እዩ ዝመስለኒ ነይሩ። ናይ ጆርጆ ድሌት እንተዘየለ ግን፣ ንስኺ ኩሉ ነገራት ገዲፍኪ ሰላሕ ኢልኪ ገዛ ክትምለሲ ኣለኪ። ትሰምዕኒ ኣለኺ ዶ? ደሓን ዶ ውዒልኩም? ሰላም፣ ደሓን ዶ ከመይ ውዒልኩም? ውዒልኪ እዛ ጓለይ? እግዚኣብሔር ይመስገን። ደሓን ዶ ውዒልኪ? ሰላም። ንበሩ። ደሓን ዶ ውዒልኪ? ከመይ ኢልኪ ውዒልኪ? እግዚኣብሔር ይመስገን። ይመስገን። ደሓን ዶ ኣለኺ? ሰላም ኣምላኽ። ከመይ ትኾኒ? ደሓን ዶ ኣለኺ? ደሓን ኢና፣ እግዚኣብሔር ይመስገን። እንታይ ክሰምዓኩም? ኣለሊኽኒ ዶ ኣንበሲት ጓለይ? እንዴ፣ ስራሕና ኸኣ ምስ ኩሉ ሰብ ስለ ዘራኽበናስ ጋግየኩም ኣለኹ። ኣይ! ኣቲ እንታይ ወሪዱኪ? ዋ፣ ዋላ ሰብ ይብዛሕ እምበር ንዓይ ንብሃበሎም ክትገግይኒ? ኣይ፣ ኣይትገግይንን ኢኺ ንዓይሲ። ጽቡቕ ጌርኩም መርዕይኒ። ካልእ ሓፍተይ ኣላ እሞ ምስኣ ተራኺብኩም ኔርኩም ከይትኾኑ። እምበር ምሳይ ተትኾኑ ኣይምጋገኹኹምን። ኣሃ፣ ሓፍትኺ ኣለሃኪ ድያ? እወ ደኣ፣ ንስኽስ ብስል ዝበልኪ ኢኺ ትመስሊ። ኣይትሓዝለይ ደኣ እምበሪ፣ ንሳስ እትው ካይበልኩ እያ ተኻሊፋትኒ። ሕጋዊ መሰል የብልኩምን ዶ? ጓልኩም ኮላ ንስኹም ኣይትኸሱን ዲኹም? ዋእ፣ ተኣምር እኮ እዩ። ዝኸውን ኮሎ። እሞ እቲ ቃላት ሰሪዐ፣ ዓበይቲ ዓዲ ሓቲተ መጺአ ክንሰይ፣ ነዛ ነገረይ ፋሕ ጭንቅራሕ ኣእትያ ሰዲዳሃኒ በቃ። ዋእ፣ እንታይ ድዩ ነይሩ ጉዳይኩም ደኣ ፋሕ ኣቢላትለይ ትብሉ? ኣንቲ እንታይ መስለኪ እዛ ጓለይ? ብሕግን ስርዓትን ዘመርዓኽዋ ጓለይ፣ እቲ ቃል ኪዳን ናይታ ጓለይ ከይፈረሰ ከሎ ካብ ካልእ ጓል ይወልድ። ኣነ ኸኣ በዚኣ ምኽንያት እዚኣ ሕጋዊት ስለ ዘይኮነት ክኸሶ ኢለ ናብዚ መጺአ ነረ። እንተኾነ ሓፍትኺ ንስኹም ክትከስዎ ሕጋዊ መሰል የብልኩምን ኢላ ሰጒጓትኒ ካብዚኣ። እወ፣ ንሳ እያ ትኸስስ እምበር ካልእ ሰብ ክኸስስ ኣይከኣልን። ኣነ እኮ ካልእ ሰብ ኣይኮንኩን። ወይለይ፣ ኣቦኣ መዓረኣ እኮ እየ ነታ ቆልዓ። ወላ ትኹን። ኣንቲ እሞ እታ ዘይትረብሕ ጓለይ ከኣ ኣይከስስን እየ ኢላ ኣብያትኒ ትሽዑ። ስምዑኒ እሞ ኣቦ፣ ንሕና ወላ ደኣ ናይ ህዝቢ ጉዳይ ጸሓፍቲ ንኹን እምበር፣ ሞራልን ስነ ምግባርን የብልናን ማለት ኣይኮነን። ንሕና ኸኣ ገንዘብ ክንግሕጥ ጥራይ ኣይኮናን ኣብዚ ኮፍ ኢልና ዘለና እኮ። ሕጋዊ ግዴታ ኸኣ ኣለና። ደሓን፣ ደሓን፣ እዛ ጓለይ፣ ኣብ ዝጠፍአ እንታልና እየ ንዛረቦ። ሕጂ መጺአኪ ዘለኹ እዛ ጓለይ ብኻልእ እዩ። ሕጂ መምጽእየ